مستيات بيتنا مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيا سلام كم يصنحكم كبرات تخاتلتنا اب كينيا نلومي خكايت تحسيبو زنبره ناي تقاومو سلفي قدم مجمارو حيلتات ጸጥታ እታ ሃገር ንመእተውን መውጽእን ማእከላይ ክፍሊ ከተማ ናይሮቢን ቀንዲ ጎደናታት እታ ከተማን ዓጽዮሞ ወነንተ ትካላት ከተማ ናይሮቢ በተስተመደበ ሰልፊ ስጋት አሕዲሮም ትካላቶም ከዓጹ ተገዲዶም እታ ከተማ ኸኣ ሕልምልም ኢላ ከም ዘላ ይጽብጸባሎ ኣብ ጎደናታት ብዝሕ ዘለዎም ኣባላት ጸጥታ ክንቀሳቀሱ ይረኣዩ ገለ ቤት ትምህርትታት ንተማሃሮን ናብ ትምህርቲ ከይመጹ ኣዚዘን ብለይቲ ናብ ከተማ ናይሮቢ ዝጓዓዙ ዝነበሩ ገያሾ ናብታ ከተማ ቅድመ ምእታዎም ኣብ ገለ ብሎኮታት ናብ ናይሮቢ 10 ኪሎሜትር ኣቢሉ ምስ ተረፎም ኣብ መፈተሺ ንቁጣታት ደው ከም ዝበሉን ከም ዝተፈተሹን ክግለጽ እንከሎ ክሳብ ሕጂ ውሕዳት መካይን ጥራሕን ናብ ማእከል ከተማ ከኣትዋ ተፈቂድወን ናብ ህንጻ ባይቶ ኬንያን ናብ ቤት ጽሕፈት ፕሬዝደንትን ዝወስዱ ጎደናታት ብሓጹር ተዓጽዮም ኣለዉ ፖሊስ ትማሊ ሰንበት ኣብ ዘውጽኦ መግለጺ ንህዝብን ንብረትን ናይ ምሕላው ግዴታ ከም ዘለዎ ገሊጹ ነይሩ ሎሚ ዝተጸውዐ ሰልፊ ሳባ ሳባ ዝብል ስም ዝተዋህቦ ኮይኑ ኣብ ተስዓታት ንዝነበረ ናይ ተቃውሞ ኣድማታት ንምዝካር ተባሂሉ እዩ እዚ ኣብ ኬንያ ብናእሽቱ ወለዶ ዝካየድ ዘሎ ናይ ተቃውሞ ሰልፍታት ንጽቡቕ ምሕደራ መንግስታዊ ተሓታትነትን እቶም ሓይሊ ተጠቂሞም ኣብ ልዕሊ ዜጋታት ቅትለት ዝፈጸሙ ኣባላት ፖሊስ ናብ ሕጊ ክቐርቡ ዝጠልቡ እዮም ዝሓለፈ ዓመት ንፋይናንሳዊ ሕጊ ዝቕይር እማመ መንግስቲ ምስ ቀረበ መንእሰያት ብቁጥዐ ክሳብ ናብ ባይቶ ኬንያ ሴሮም ዝኣትዉ ሓያል ሰልፊ ኣካይዶም ኣብ ዝሓለፈ ወርሒ ሰነ ኸኣ ዝኽሪ ቀዳማይ ዓመት ናይ ተቃውሞ ሰልፍታት ምኽንያት ብምግባር እቲ ዕግርግር እንደገና ተወሊዑ ሳባ ሳባ ዝተባህለ ኣብ ተስዓታት ዝነበረ ሰልፊ ኣብ ኬንያ ነቲ ብሓደ ሰልፊ ጥራሕ ዝምራሕ ዝነበረ ህዝቢ ናብ ብዝሐ ሰልፋዊ ንምስግጋር ኣኽኢልዎ እዩ ሳባ ሳባ ዝተባህለሉ ምኽንያት እቲ ዝነበረ ናይ ተቃውሞ ሰልፊ ዕለት 7 ወርሒ 7 ስለ ዝጀመረ እዩ ሳባ ሳባ ኸኣ ብቋንቋ ስዋሂሊ 7 ማለት እዩ እቲ ስያመ ብኸምኡ ይመጽኡ ኣብቲ እዋን ኣብ ዝነበረ ሰልፊ ከባቢ 20 ሰባት ተቐቲሎም ነይሮም ሽዑ ኣብ ኬንያ ዳንኤል ኣራፕ ሞይ ዝተባህለ መራሒ ነይሩ ስልጣኑ ናብ ካልኦት ሰልፍታት ኣሕሊፉ ንዘይመሃብ ከኣ ኣብ ልዕሊ ሰልፈኛታት ጭካነ ዝመልኦ ተሪር ስጉም ተወሲዱ ንገለ ፖለቲከኛታት እውን ኣሲሩ ነይሩ ሎሚ ነዚ ሓድሽ ናይ ተቃውሞ ሰልፊ ጉልባብ ተጠቂሞም ገለ ዓዋል እውን ሕማቕ ተግባራቶም ኣብ ምፍጻም ይርከቡ ዝሓለፈ ዕለት 8 ሰነ 2025 ኣልበርት ኣሞንዲ ዝተባህለ መምህርን ብሎገርን ኣብ ትሕቲ ቀይዲ ፖሊስ ምስ ኣተወ ከም ዝሞተ ይፍለጥ ፖሊስ ኣልበርት ባዕሉ ነፍሱ ከም ዘቕሰለ እኳ እንተገለጸ ጸብጻባት ከም ዝሕብርዎ ግን ኣብ ኣካላቱ ንሕሱም መግረፍቲ ዘንጸባርቕ ምልክታት ከም ዝተረኽቦ ይገልጹ በዚ ኸኣ እቲ ናይ ለብዘበን ተቃውሞ መሊሱ ንኽጋደድ ሓጋዚ ኮይኑ ሓደ ካልእ ኣብ ጎደና ኮይኑ ዝሽቅጥ መንእሰይ ብዕለት 17 ሰነ 2025 ኣብ እዋን ሰላማዊ ሰልፊ ብዝተተኮሰ ጥይት ርእሱ ከም ዝተሃርመ ሃለዋቱ ኣጥፊኡ ኣብ ሕክምና ክእለ ከም ዝቐነየ ክሕበር ቀኒ ነይሩ ብዕለት 30 ሰነ ኸኣ ህይወቱ ከም ዝሓለፈ ተገሊጹ ዕለት 25 ሰነ 2025 ኣብ መላእ እታ ሃገር ኣብ ዝተኻየደ ሰላማዊ ሰልፍታት ከባቢ 16 ዝኾኑ ሰባት ከም ዝተቐትሉ ጸብጻባት ትካላት ሰብኣዊ መሰላት ይሕብሩ ኬንያ ኣብ ቀርኒ ኣፍሪቃ ትርከብ ንከተማ ናይሮቢ ርእሰ ከተማ ዝገበረት ዓዲ 57 ሚልዮን ህዝቢ እያ እዛ ወግዓውያን ቋንቋታት ስዋሂልን እንግሊዝን እትጥቀም ሃገር ኣስታት 580,000 ትርብዒት ኪሎሜትር ስፍሓት ኣለዋ እዚ ማለት ኬንያ ካብ ኤርትራ ብልዕሊ 4 ዕጽፊ ኣቢላ ተዓቢ ማለት እዩ ኬንያ ማእከል ቁጠባ ቀርኒ ኣፍሪቃ ከም ዝኾነት እኳ ይንገረላ እንተኾነ ብብዝሒ ሃገራዊ ለቓሕን ሽቕለት ኣልቦ መንእሰያትን ትሳቐ ሃገር እያ ኣብ ቴክኖሎጂ ሕርሻን ቱሪዝምን ግን ጽቡቕ ዝበሃል ምዕባለ ከተመዝግብ ክኢላ ዘላ ኬንያ ብዊልያም ሩቶ እያ ትመሓደር መንእሰያት ንተቃውሞ ዝግልገሉሎም ዘለዉ ዕጥቅታት ዩቱብ ቲክቶክን ትዊተርን እዮም ኬንያ ኣብ 1963 ካብ መግዛእቲ እንግሊዝ ነፃ ወፅያ ንነፃ ኬንያ ብቐዳምነት ዝመርሐ ኸኣ ጆሞ ኬንያታ እዩ ነይሩ
ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ኣብ ኣሜሪካ ክፍለ ግዝኣት ቴክሳስ ካብ ዓርቢ ጀሚሩ ዝወቅዕ ዘሎ ሓያል ዝናብ ብዝፈጠሮ ዕልቕልቕ ብውሕዱ 81 ሰባት ክሞቱ እንከለዉ 41 ሰባት ሃለዋቶም ከም ዘይተፈልጠ ተገሊጹ። ካብቶም ዝሞቱ እቶም 28 ቆልዑ ዝርከብዎም 68 ሰባት ኣብቲ ማእከል ክርስቲያን ደቂ ኣንስትዮ ዝርከቦ ኪር ኣብ ዝበሃል ዞባ እዩ ኣጋጢሞ። ካብቲ ማእከል ደቂ ኣንስትዮን ኣማኻሪተንን ክሳብ ሕጂ ሃለዋተን ኣይተፈልጠን ዘሎ። ሰመዚ እቲ ከባቢ ቁፅሪ ምውታን ካብዚ ተገሊጹ ዘሎ ንላዕሊ ክኸውን ከም ዝኽእል ኣተንቢሆም ኣለዉ። ምክንያቱ ኣብ ዝመጽእ 24 ክሳብ 48 ሰዓታት ኣብታ ክፍለ ግዝኣት ሓያል ዝናብ ክቕጽል ከም ዝኽእል እዩ ትንበያ ኩነታት ኣየር እቲ ሃገር ዝሕብር ዘሎ። ወሃብቲ ቀዳማይ ረድኤት ህይወት ንምድሓን ኣብ ዘካይድዎ ዘለዉ ቅልስ ኣብቲ ጭቃን ፍርስራስን መርዛማት ኣትማን ብብዝሒ ይረኽቡ ስለ ዘለዉ ነቲ ስራሓት ህይወት ኣድሕን ይጎቶ ከም ዘሎ ሓቢሮም። ካብቶም ሞይቶም ዝተረኽቡ ሬሳታት ናይ 18 መንእሰያትን 10 ቆልዑን ገና መንነቶም ከም ዘይተለለየ ተገሊጹ። ኣመሓዳሪ ክፍሊ ግዝኣት ቴክሳስ ትማሊ ሰንበት ንማዕከናት ዜና ኣብ ዝሃቦ መግለጺ ሃለዋት ናይቶም ጠፊኦም ዘለዉ ክሳብ ዝርከብ ስራሕ ምድሓን ህይወት ፈጺሙ ደው ኣይብልን እዩ ኢሉ። እቲ ኣመሓዳሪ ኣስዒቡ ናብቲ እተን ደቂ ኣንስትዮ ዝመሃራሉ ዝነበራ ቤት ትምህርቲ በፂሑ ዕንወቱ ምስ ረኣዮ እዘን ንኣሽቱ ቆልዑ ኣዝዩ ዘሰንብድን ዘስካሕክሕን ነገር እዩ ኣጋጢምዎን ብምባል ሓዘኑ ገሊጹ። ማዓስከር እተን ደቂ ኣንስትዮ ኣብ ገምገም ፈለግ ጓደሎፕ ብምዃኑ እዩ ዝያዳ ነቲ ሓደጋ ክቃልዓ ኣኽኢልዎን። ሰራሕተኛታት ህይወት ኣድሕን ከዓ ድልኦም ኣብ ከባቢ ማዓስከር ዓጽዒቖም የካይዱ ኣለዉ። ብዓርቢ ብርቱዕ ዝናብ ምስ ዘነበ መልኣተ ማይ እቲ ፈለግ ኣብ ውሽጢ 45 ደቓይቕ ብ8 ሜትሮ ይወሲኹ። እዚ ከዓ ነተን ተምሃሮ ደቂ ኣንስትዮ ካብቲ ደቂሰንኦ ዝነበራ ከይተስኣ እንከለዋ ከም ዘርከበን እዩ ዝግመት። ብሰንኪ እዚ ሓያለ ካብተን ተምሃሮን ነቲ ማዓስከር ንነዊሕ ዓመታት ከም ዳይሬክተር ኮይኑ ዝመርሖ ሪቻርድ ዲክ ኢስትላንድ ካብ መንጎቶም ዝሞቱ እዮም። ገለ ሬሳ ግዳያት ካብቲ ሚስቲክ ዝተሰመየ ማዓስከር ደቂ ኣንስትዮ ልዕሊ 12 ኪሎ ሜትር ርሒቑ ከም ዝተረኽበ ይግለጽ። ክዳውንትን ካልእ ንብረት ናይቲ ማዓስከርን ፈቐዱ እዩ ብውሕጅ ተገፊዑ ዝርአ። ካብተን ደቂ ኣንስትዮ ብተወሳኺ ካልኦት ክንደይ ዝኾኑ ቀዳመ ሰንበት ኣብቲ ማዓስከር ክሕልፉ ኢሎም ኣብቲ ማዓስከር ከም ዝነበሩ ኣይተፈልጠን ዘሎ። ፕሬዚደንት ዶናልድ ትራምፕ ብሰንበት ኣብ ዞባ ኪር ከቢድ ዕንወት ከም ዝወረደ ብምእዋጅ ናብ ክፍለ ግዝኣት ቴክሳስ ሓገዝ ፈደራል ናይ እዋን ህጹጽ ግዜ ክወሃብ ኣዚዙ። ዝመጽእ ዓርቢ ናብቲ ቦታ ብኣካል ክኸይድ ከም ዝኽእል እውን ትራምፕ ሓቢሩ። ትራምፕ ትማሊ ኣብ ኒው ጀርሲ ኮይኑ ኣብ ዝሃቦ መግለጺ ምስቶም ኣብ ቴክሳስ ዘለዉ ወከልቲ ብቅርበት ንሰርሕ ኣለና፣ እቲ ዘጋጠመ ከዓ ዘሕዝንን ዘሰንብድን እዩ ኢሉ። ክቡራት ተኸታተልቲ መስትያት ቤትና ንሎሚ 7 ሐምለ 2025 ዘዳለናልኩም ትሕዝቶ መደብ መስትያት ቤትና እዚ ክትከታተልዎ ዝጸናሕኩም ነይሩ። ጽባሕ ብኻልእ መደብ ክሳብ ንራኸብ ደሓን ዋዕሉ። መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ بزكرياس كبر أب إن ترى الوقت التقرب مدبيا كفوت لساني من يزعج وني هاي سجدن علي عبطاقوت ملاخي قطاوخ يقنا مسلي فتحي